أحواتي بمزمور إجزابير الزاربي بمزمور فوسي الله أحواتي. No matter what circumstances you're in أحواتي, God can get you out of that circumstance. Even if you're feeling down and depressed, Jesus is the only one that can get you out of it. So let's call upon Him today and give Him every burden that you have, because He can deliver you from it. Hallelujah. Hallelujah, hallelujah, hallelujah. Hallelujah, hallelujah. Oh, hallelujah. قدم مجمرنا سك على ملاك كم ببالكمي. هاليلويا. أبتيتو السلسلة كاب حموش سنتايبل. نسو بمحرتو بمحتاب. Sorry if I don't read it well. نسو بمحرتو بمحتاب حدش للدت بمحداس منفس قدوس إيوز حدثنا أمبر. نحنا زجبرنا يوتصدقي. نحنا بزجبرنا يوتصدقي أيقونن. بتأجؤوا تصدقنا. بتهسفانا يزل عالم هوات ورستي ما أنت خنكونسي بمنحناس يسوع كريستوس غيرو نمنفسو أب لعلينا أبزحو أفسسو أحواتي منفسوس أب لعلينا أفسسو هاليلويا بمحرتو نملال السباتنا هاليلويا بتأجؤوا نملال السباتنا أحواتي. We are not perfect. Nobody here is perfect, but we have a God that is perfect, that we follow a God that is perfect. ስለዚህ ናብ ቅድሜኻ ምስ ጉድለተይ ናብ ቅድሜኻ መጽየለኻ ሃሌሉያ ንበሎ ኣብዚ ንስኻ ኢኻ ኣብጽሕካኒ ቅዱስ መንፈስ ቅዱስ ሃሌሉያ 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 ኦ መንፈስ ቅዱስ I'm
ኢየሱስ ይኻ ኢየሱስ ይኻ
يسوع سيغا
ሕይወት ቃል ይፍራ ሕይወት ቃል ይፍራ ሕይወት ቃል ይፍራ አብቃቁራ አውቲካኒ ይዝምረልካ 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 ተገልግለካ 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 ይዝምረልካ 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 ተገልግለካ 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 ይዝምረልካ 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 ተገልግለካ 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 ስለዚህ ሕይወቴ ይበቃ ዘመነይ ከልፎ አቤትካ ክደልካ ልበይ ምዕደኒ ኣብ ክንዳኻ ተጽቢ ለብለኒ ስለዚ ሕይወተይ ይበቃ ዘመነይ ከልፎ ኣቤትካ ክደልካ ልበይ ምዕደኒ ኣብ ክንዳኻ ተጽቢ ለብለኒ መጀመርት ኣለዎ መፈጸምት ኣለዎ ኣምላኸይ ብቓድካ ፍትሒ ረኺበሉ ወትሪ ዓርፈሉ እናትካ ሓሳብሲ መጀመርት ኣለዎ መፈጸምት ኣለዎ ኣምላኸይ ብቓድካ ፍትሒ ረኺበሉ ወትሪ ዓርፈሉ እናትካ ሓሳብሲ መጀመርት ኣለዎ መፈጸምት ኣለዎ ኣምላኸይ ፍቓድካ ፍትሒ ረኺበሉ ወትሪ ዓርፈሉ ሃሌሉያ ምንድነው ደስ የሚለን ልቤ ደስታ የሞላ ሐሴት የሚያረግ ይሄ ምስጢር ምንድነው ደስ የሚለን ልቤ ደስታ የሞላ ሐሴት የሚያረግ
بتاعيت النجز كبر እግዚአብሔር هاليلويا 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 እግዚአብሔር እንደገና እንዘምረሉና هاليلويا هاليلويا حواتي رديتنا እግዚአብሔር ጥራይ هاليلويا لعل خناتاتنا رديتنا نسيو هاليلويا أب سماي زنبر هاليلويا نلبنا نوشتنا زريو هاليلويا حجد ماسك نجزابير كنملخوينا هاليلويا أو هاليلويا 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 نرديتي بلعلنا عبسماياتي دمناتاتي زتودعك مني مسلك نرديتي بلعلنا عبسماياتي دمناتاتي زتودعك مني مسلك هاليلويا زمسلك هايلين مسكن زازكايو زي تقابل يربون الموت مسكنك مسكنك الله مسكنك الله مسكنك مسكنك الله آمين آمين مسكنك مسكنك الله مسكنك باركك الله باركك آمين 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 باركك الله باركك باركك الله
كل سبيل ستحت كل سبيل ستحت كل سبيل ستحت كل سبيل كماي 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 زي مسير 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 تمسك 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 أعطي مسكن زادم كايو زي تخاف لي البوليمو مسكنك إلهي كله زادم كايو أعطي مسكن زادم كايو زي تخاف لي البوليمو مسكنك أمسكنك اللبو أمسكنك اللبو أمسكنك أمسكنك اللبو أمسكنك أمسكنك اللبو
كن እግዚአብሔር ሃብዎ ሃሌሉያ ልዑል ዝኾነ እግዚአብሔር ሃሌሉያ ብዘይካ ምስጋና ካሊእ የብልናን ሃሌሉያ ብዘይካ ምስጋና ኣሕዋተይ ካሊእ የብልናን እቲ ኣብ መስቀል ዝሞተልና ቅዱስ እግዚአብሔር ኣምላኽ ምስጋና ጥራሕ ይዝግብኦ ሃሌሉያ ህይወቱ ኣሕሊፉ ንዓና በጃ ዝኾነልና እግዚአብሔር ኣምላኽ እንታይ ክብል ብዛዕባ እንታይ ክብል
እግዚአብሔር አምላክና አስተመስገነ ይሁን ካብ ዘለና ይኹን ትሲና ሞ ናይ እግዚአብሔር ቃል ብሕብረት ከነንብብ ኢና قال سجا خونه ጸጋን حقን መሊኦ ኸአ አባና ሓደረ ክብረቱ ድማ ክብሪ ናይቲ ሓደ ወዲ ነብኡረና ዮሐንስ ብዛዕባኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እሞ ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ ኢሉ ጨደረ ሕጊ ብሙሴ ተውሂቡ እሞ ጸጋን حقን ግና በኢየሱስ ክርስቶስ መጽ እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ሓደ እኳ ንኣምላኽ ዝረኣዮ ይልቦን እብቲ ኣብ ሕቕፊ ኣቦኡ ዘሎ ሓደ ወዲ ንሱ ኣጋሃዶ ክንጽሊ ኢና ኣሜን اسكيلو مع أنت إجزابير كزاربنا حواتي إجزابير كزاربة كمان تعدلي إحنا خلاتنا دمّا بقول عقد نزقوي تازخ نريو إجزابير عدل زخفت لنا سباتنا قالوا زتوها بنا سباتنا مو كلاتنا نزق على زمعرينا نزق على زلنا قربت معري بكريستوس يتوهيبنا موسكي لو ما عنتي أملاخ منفس وخلق مخ زاربنا خنصلينا هللويا سمايا أملاخنا بقويتها بيسوع سم نبارك كان مسكنا كان لنا زابير أملاخنا نسخة أبلع الكل يخازل لخ الكل تجزئن زابير أملاخ تأززني خازل لخامو سلزل علنت كاي مسكنا كالله وأملاخ كل نجار قديفنا نعخا كوا تفلتنا نعخا كوا تصنعنا نعخا كوا تتمهرنا زيابير أملاخي فتسيمنا خن بصح كاي نخدلنينا كتبصح زي تكال درت ألبو زخون كاك زيابير معمق زخون كاك زيابير بقويتها بيسوع سم أزي بارخ كالو زي تمرماري خاك زيابير زي تبصحن زي تلوت أني خاك زيابير نزح حساب زخن حسبوه خلنا الزينا إنا نقرب نحقوس أبز خبر زخاء كل ساعة زيابير كنبر ننافقينا قويتها بس عزي يتسأل له نزبخا نابنا يقالك خبر خطأته ويتسأل له قويتها يتبقالك استقلت خبرخا بزمع التزي نعين نحواتين كخونا لنا نتسأل لنا قدوس زيابير أملاخي نعي حكزني أفهم مسكفت كوك زيابير نتقال كم تخوين وزلو كم تتجلس وزلو زيابير بتخكل كم قالوا حق زين وأملاخ كلاتنا سمعت حق زنا أبقى لك زيابير مصر صار كنري أبقى لك حقوس كنري زيابير ردانا قويتها بيسوع سم آمين شيخ زيابير أملاخنا استمسكنا يهون كم يكأنينا كبرنا قويتها يهون لو ما عنتي من الوقت نتعب زحلف أوان كوانا جيروكم نيرة جميرة زلوخو خفلي بزعباء يحجون لو ما عند خلصن على السنان تهاتبن لو معاهم يزحتكم اسكعاولكم كيروكو بزي أنا قرن لو بزي كاكيرو مالتي نكزابير أملاخكا فلاتو ويمفلات زبلي مالتي بحكي أبزي أستمهرو زي اختنبر كل ساعة بتعمي زكرني أما صحف كل سنة بزو حار استاتالو كم ناي مصحف كل استمهارو
بزعبا كريستوس نمهارينا بزعبا أملاخ نمهارينا بزعبا مصحف قدس انتايو نمهارينا بزعبا موداتا زمن نمهارينا بزعبا بزح نجر مصحف قدسنا يزاربي مالت بزعبا منفس قدس نمهارينا بزعبا بيت كريستيان نمهارينا بزح نجرنا نمهار مالت كم تدقاقي مبز زبلو زلوخ جن ناي كله فلتت مجمرتا كمان يزجمر بزع سب كأن مهارينا تمرت بزعبا سب مالت نايز كله فترة نايز كله فلتت مجمرتا جن እግዚአብሔር ናይዝት ራይ ዘይኮነ ናይቲ ኣብ ምድሪ ድማ ክነብረሉ እግዚአብሔር ዝሃበና ጥበብ ብሙሉኡ መጀመርታ ድማ እንታይ እግዚአብሔር ምፍላጥ ማለት ስለዚህ ከም እግዚአብሔር ምፍላጥ ዝብል ዝበለጸ ወይ ከዓ ዝዓበየ ፍልጠት የለን ስለዚህ ሎም ማዓንቲ ከምቲ መቐጸልታ ናይ ዝሓለፈ ኣብ ዝሓለፈ ምናልባት ኣብ ቪድዮ ስለ ንካታተሉ ከም ፍሉጥ ወሲደዮ ኣብ ተኻልአይቲ ሽፍት ኣገልግለ ነይረ ግን ክብሪ እግዚአብሔር ኣብ ፍጥረት ዝብል ሓሳብ ርኢና ነርና ማለት እዩ ስለዚ ክብሪ እግዚአብሔር ኣብ ፍጥረት ከመይ ገይሩ ከም ዝተገልጸ ፍጥረት ክትሪኦ ከለኻ ፍጥረት ክትዕዘቦ ከለኻሲ ንፍጥረት ከተንብቦ ከለኻስ ኣብኡ መን ኢኻ ትርኢና ኢለ ነይረ ሽዑ ንእግዚአብሔር ኢኻ ትሪኦ ማለት እዩ ስለዚህ ኣነ ንስኻትኩምን ካብ ናይ ኣምላኽ ተመሃሮ ምዃን ወፃኢ ኣማራፂ የብልናን ማለት እዩ ተተሳእና ፀሓይን ወርሕን ከዋኽብትን ንጎኳ ኮኸብ የለና ኣይንሪኦን ኢና ግን ንሪኦም ኣብ ከባቢና ዘሎ ብምሉእ እንተተሪእናዮም ዘለና ኣማራፂ እንታይ ማለት እዩ ኣግራብን ኣዕዋፍን ተሪእናሲ ኣብኡ መን ኢና ንርኢ እግዚኣብሔር ኢና ንርኢ ማለት እዩ ስለዚህ ካብ እግዚአብሔር ምርአይ ወፃኢ ኣማራፂ የብልና ነዚ ፍልጠት እዚ ክንዕምጾ ንኽእል ኢና ወይ ከዓኒ ክንጸቕጦ ንኽእል ኢና ኣይንደልን ኢና ክንብል ንኽእል ኢና ከምኡ እንድሕር ኢልና ግን ኩሉ ፍጥረት ማለት እዩ ንሕና ጥራይ ዘይኮንና እቶም ብክርስቶስ ኢየሱስ ዘለና ጥራይ ዘይኮንና ኩሉ ፍጥረት ንእግዚአብሔር ካብ ምምሃር ወፃኢ ካልእ የብሉን ማለት እዩ ስለዚ እግዚአብሔር ምፍላጥ ማለት ብናይ ምሁራት ኣዘራርባ ሓንቲ ኮርስ ንኣብነት ኣብ ዩኒቨርሲቲ ወይ ኮሌጅ እንድሕር ኣትኹም ቀዳመይቲ ትመሃራ ኮርስ እንታይ እያ ትበሃል ሽማ ሳምቲንግ 101 እያ ትበሃል ማለት እዩ ስለዚ ማትስ እንድሕር ትመሃር ኮንካ ማት 101 ማለት እዩ እንግሊሽ ትመሃር ኮንካ እንግሊሽ 101 ማለት እዩ ስለዚ ኣብ ቤት እግዚአብሔር ወይ ኣብ ቤት ትምህርቲ ናይ እግዚአብሔር ቀዳመይቲ ንምሃራ ኮርስ እንታይ ትበሃል እግዚአብሔር 101 እያ ትበሃል እግዚአብሔር 101 ግን ንኹሉ ፍልጠት ከዓ ዝሓዘት እያ ማለት እዩ ክብሪ ንስሙ ይኹን እምበኣር እንታይ ኢና ኢልና ነርና ኣብ ፍጥረት እግዚአብሔር ንሪኦ ኢና ፈቲና ከይፈተና ፍጥረት ክንሪኦ ከለና እግዚአብሔር ንሪኦ ኢና ኣብ ዝሓለፈ ሰሙን ኣዝዩ ብርቱዕ ሙቐት ነይሩ ሓቂ ኣዝዩ ብርቱዕ ሙቐት ነይሩ ኩላትና ንሙቐት ከምዚ ኣገይረ ቀምጠ ኣይደለናዮም ሓቂ ንሙቐት ኣይደለናዮም ምክንያቱ ዛት ኤክስተንት ሰባት ዝሞቱ ከዓ ስለ ዘለዉ ማለት እዩ ኣብዚ ከባቢ ግን ኣይደለናየን ማለት እዩ ይገርመኩም ግን ንሙቐት ክህልው ዝገብሮ መን እዩ እግዚአብሔር እዩ ማለት እዩ ናይ መወዳእታ መዓልቲ ሙቐት ዝኸደሉ ምሸት እንድሕር ደኣ ኣስተብሂልኩምላ ኮይንኩም እግዚአብሔር ነቲ ሙቐት ብኸመይ ገይሩ ይወሲድዎ ለይቲ እንድሕርና ነቂሕኩም ነርኩም ኮንኩም ንፋስ እዩ ክነፍስ ጀሚሩ ብርቱዕ ንፋስ ማለት እዩ እቲ ንፋስ ኣዝዩ ዝሑል ንፋስ ማለት እዩ መጽሓፍ ቅዱስ ብዛዕባ ንፋስ እንታይ ይብል መሲልኩም ንፋስ ምብራቕ ናብዚ ንዓ ይብሎ ንፋስ ደቡብ ከዓ ይልእኾ ይብል እግዚአብሔር ንንፋስ ንመብረቕ ነዚ ኩሉ ሲ ይእዝዞም ማለት እዩ ትፈልጡ ዲኹም ካብ ሰማይ ሲ ይእዝዝ እምበኣር እቲ ንሰማይን ንንፋሳትን ዝእዝዞም እግዚአብሔር ንንፋስ ብምርኣይሲ ንሪኦ ኢና ንብል ዘለና ማለት እዩ ሎማ ዓንቲ ብዛዕባኡ ይኮንኩን ብዙሕ ክዛረብ ግን ኣብዚ ነገር እዚ ክንኣቱ ከለና ኩሉ ሳዕ ናይ እግዚአብሔር ክብሪ ክንርኢ እየ ዝደሊ ሎማ ዓንቲ ስለ ክብሪ ክንቅፅል ኢና ግን ናይ እግዚአብሔር ክብሪ ናይ እግዚአብሔር ጥበብ ናይ እግዚአብሔር ኣሰራርሓ ናይ እግዚአብሔር ክእለት ኣብኡ ኢና ክንነብር ዝግባአና ማለት እዩ ሎማ ዓንቲ ንሪኦ ኣርእስቲ ግን ክብሪ እግዚአብሔር ወይ ክብሪ ኣምላኽ
أب كريستوس زبلي ما أبز حلفة كبر أملاخ أب فترة زبلي نارينا نيرنا لو مدما كبر أملاخ أب كريستوس لو أبز زنبب كو خفلي سوري يوحنس وانجيل يوحنس مراف حدا قطر 14 تاي زبل اتقال سغا هونه ጸጋን حقን መሊኦኻ አባና ሓደረ ምስ በለ ክብረቱ ድማ ወይ ከዓ ክብሩ ድማ ከም ክብሪ ናይቲ ሓደ ወዲ ነብኡ ሪኤና ይብል ማለት እታ ክብረቱ ትብል ምናልባት ክብሩ ንምባልያ ታትርጉማው ተቀሚጣ ዘላ ክብሩ ንምባልያ ሎ ማዓንቲ ብዛዕቡ ኢና ክንርኢ ክብሪ ዝብል ቃል ግን መጀመርታ ኣብ ሓድሽ ይኹን ኣብ ብሉይ ኪዳን ክንከፍቶ ጽቡቕ እዩ ማለት ብዙሕ ግዜ ብዛዕባ ክብሪ ንጽልኢና ብዙሕ ግዜ ብዛዕባ ክብሪ ንሰሚዕና ኣለና ክብሪ ንብልና ንዝምሪና ክብሪ ንብልና ግን ክብሪ እንታይ ማለት እዩ ኣነውን ብዙሕ ግዜ ኣብ ዘን ትምህርተይ ክብሪ ዝብል ቃል ብዙሕ ተጠቂመ ኣለኹ ስለዚ ክብሪ ግን እንታይ ማለት ይባል ግሎሪ ክንብል እንከለናስ እንታይ ማለትና ኢና ወዓንቲ ንእሽተይ ንዕኡ ክንጭብጦ ክንፍትን ኢና ማለት እዩ ክብሪ ዝብል ቃል ኣብ ብሉይ ኪዳን ይኹን ኣብ ሓድሽ ኪዳን ኣፍቲ ናይ መዓልታዊ ናብሮኦምን ዝጥቀሙሉ ቃል እዩ ነይሩ ብሕልፊ እቲ ክብሪ ዝብል ናይ ብሉይ ኪዳን ቃል ወይ ናይ ዕብራይስጥ ቃል ሚዛን ወይ ክብደት ወይ ከዓ ርዝነት እዩ ዘመልክት ርዝነት ስለዚ እቲ ካቦድ ይብልዎ ብዕብራይስጥ ማለት እዩ እቲ ካቦድ ዝብል ቃል ክትጽውዕ እንከለኻ ወይ ክብሪ ዝብል ቃል ክትጽውዕ እንከለኻ ብዛዕባ እንታይ ኢኻ ትዛረብ ማለት እዩ ብዛዕባ ሓደ ረዚን ኢኻ ትዛረብ ማለት ወይ ከዓ ከቢድ ዝኾነ ነገር ብሚዛኑ ክብደት ዘለዎ ነገር ኢኻ ትዛረብ ስለዚ ንሚዛን እዩ ማለት እዩ እስራኤላውያን ግን ኣፍቲ መዓልታዊ ናብሮኦም ነዚ ቃል ዝኽጥቀሙሉ ከለዉ ምስ ባህሪ ናይ ሰብ ወይ ከዓኒ ምስ ሰብ ኣዛሚዶም እዮም ከዓ ዝጥቀሙሉ ሓደ ሰብ ክብሪ ኣለዎ እንድሕር ኢሎም እስራኤላውያን ብዛዕባ ሃብቲ ኣለዎ ክኸውን ይኽእል እዩ ንዋት ንብረት ኣለዎ ስለዚ ሰብ እዚ ክብሪ ኣለዎ እንታይ ኢሎም ወይ እዚ ንብሎ ዘለና ካቦድ ኣለዎ እንድሕር ኢሎም እስራኤላውያን ሓደ መግለጽ ናቱ ንብረት ክኸውን ይኽእል እዩ ሃብቲ ክኸውን ይኽእል እዩ ገንዘብ ክኸውን ይኽእል እዩ ሓይሊ ክኸውን ይኽእል እዩ ጥበብ ክኸውን ይኽእል እዩ ዕቤት ክኸውን ይኽእል እዩ ኣገዳስነት ክኸውን ይኽእል እዩ ናይቲ ሰብ ኣገዳስነት እዚኦም ብምሉኦም ክብሪ እዮም ማለት ስለዚ እዚ ሰብ እዚ ክብረት ኣለዎ ዝብል ቃል እንድሕር ዳ ተጸዊዑ ብዛዕባ ዞም ኩሎም ነገራት ክትጠቅስ ኢኻ ትዛረብ ማለት እዩ እቲ ክብረት ዝብል ቃል ናብ እግዚአብሔር እንድሕር መጺና ግን መጽሓፍ ቅዱስና ብዛዕባ ክብሪ ከዓ ብዙሕ ግዜ ተዛሪቡ ስለ ዘሎ ኣብ መጽሓፍ ቅዱስና እንድሕር መጺና ድማ እዚ ዓይነት ኣገላልጻ እዩ ንእግዚአብሔር ክጥቀመሉ ፈቲኑ ዘሎ ወይ ከዓ እግዚአብሔር ንገዛእ ርእሱ ክገልጽ እንከሎ በቲ ሰባት ዝጥቀምሉ ቋንቋ ናይ ክብሪ ወይ ቲ ሚዛን ወይ ከዓኒ ሓደ ዝኸብድ ነገር ተጠቂሞምሉ ዘለዉ ማለት እዩ ስለዚ ናይ እግዚአብሔር ዝብል ቃል ብኸምዚ መልክዕ እዩ ኣብ መጽሓፍ ቅዱስና ተጠቂሱ ንረኽቦ ግን እግዚአብሔር ግን እንታይ ዓይነት ክብረት እዩ ዘለዎ እንድሕር ኢልና ናይ እግዚአብሔር ክብረት ኣብ ምንታይ እዩ ዘሎ ወይ ከዓ እግዚአብሔርሲ ስለ ሚዛን ኣይኮናን እግዚአብሔርሲ ተመዚኑስ ኣዝዩ ረዚኑ ይኮናን ንብል ዘለና ወይ ሓደ ሰብ ረዚኑ ክቡር እዩ ክብረት ኣለዎ እንድሕር ኢልና መዚና ኣይኮናን ወይ ከዓ ዋግኡ ተሚናሲ ክቡር እዩ ዝኸ ኣይኮናን ንብል ዘለና ብዛዕባ ባህሪ ስለ ንዛረብ ዘለና እቲ ሰብ ከምዚ ዝበልኩኹም ንፍልጠቱ ንሓይሉ ነዝኣመሰለ ነገራት ክንዛረብ ንኽእል ኢና ብዛዕባ እግዚአብሔር ግን ክቡር እዩ እግዚአብሔር ክንብል እንከለናሲ እንታይ ማለትና ኢና ወይ ከዓኒ ኣምላኽሲ ክብረት ኣለዎ ክብሪ ኣለዎ ክንብል እንከለና እንታይ ማለትና ኢና ንምርዳእ تا أب زات معرف 33 زلا حسب كم ببقى أمه ساعة صبوا جراك تملس لنا يبدو حرينا بتاع جميع هذا اللخ في اللخ ملسه إسرائيليان بزعبا كبري أتبيقيو زردهم موسى دما خمنا أملاخ نبي دما نزنا جرزي صبوا جرو يو زردهم مالتي أب أوريت زات معرف 33 كم زيب لنا مالتي እግዚአብሔር ድማ ንሙሴ ኣብ ዓይነይ ጸጋ ረኺብካ ብስምካ ኸ ፈሊጠካ እሞ እዚ ዝበል ካዮ ነገር ክገብሮ እየብሎ ኦኬ ቅድሚያ ግን እንታይ ኢሉ ሓቲትዎ እግዚአብሔር ድማ ገጸይ ምሳኻ ኸይድ ክዕርፈካ ኸ እየብሎ ገጽካ ምሳና ዘይከይድ እንተ ኮይኑ ካብዛ ኣይተደይበና ኣነ ንህዝብኻን ኣብ ዓይንኻ ጸጋ ከም ዝረኸብና ኣነ ንህዝብኻን ድማ ኣብ ገጽ ምድሪ
ካብ ዘለና ኩሎም ህዝብታት ከም እንፍለድ ኣብ እንታይ ንፈልጥ ንስኻ ምሳና ምዃንካ ዶ ኣይኮነም ብሎ እግዚአብሔር ድማ ንሙሴ ኣብ ዓይነይ ጸጋ ረኺብካ ብስምካ ፈሊጠካ እሞ እዚ ዝበልካዮ ነገር ክገብሮ እየ ብሎ ንሱ ድማ እምበኣር ከበጃኻ ክብርኻ ኣርኤኒ በለ ናይ ሙሴ ሕቶ ሕጅታያ ክብርኻ ኣርኤኒ ክንደይ ሃብታሚኻ ማለት እዩ ንእግዚአብሔር ሓቲትዎ ብኻልእ ቋንቋ ትፍልጠትካ ትጥበብካ ተሓይልኻ ከመይ ይባ ኢሉ ንእግዚአብሔር ሓቲትዎ ስለዚ ብዛዕባ ባህሪ እዩ ዝሓቶ ዘሎ ምናልባት ናይ ሙሴ ኣታሓትታ ከምኡ ድዩ ኣይኮነን ኣይፈለጥኩን ግን እግዚአብሔር ክምልሰሉ ከሎ ካብ ንሪኦ መልሲ ግና ናይ እግዚአብሔር መልሲ ንሱ እዩ ነይሩ ማለት ክብርኻ ኣርኤኒ ትብል ዓባይ ሕቶ ኢሉ እዚኣ ቅድሚ ሕጂ ኢለያ ነይሩ ማለት ክብርኻ ኣርኤኒ ኣተይ ንግረ መንገዲ ሓደ ሕቶ ክሓተኩም ክብርኻ ኣርኤኒ ዝብል ሕቶ ተሓትዶ ትጽልዩ ዶ ከምኡ ክርስቲያን ጸሎቱ ክብርኻ ኣርኤኒ ጥራይ ክኸውን ዘለዎ እንታይ ኣርኤኒ እንታይ ይብል ኣለኹ ክብርኻ ኣርኤኒ ከመይ ጌርና ትኽብሪ ከም ንሪኦ ሎማዓንቲ ክሪእኩም እየ ወይ ብሓደ ክንሪኦ ኢና ሽዑ ሙሴ ትእዛዝ ሂብዎ ሁላትኩም ትኽፍል ስለ ትፈልጥዎ ናብ ዘጻት 34 ክኸይደ እግዚአብሔር ታይልዎ ንዓይሪኡ ብህይወት ክነብር ዝኽእል የለን ስለዚ ኢሉ ምስ ነገሮ እግዚአብሔር ድማ ብቅድሚኡ ሓለፈ ኣወጀ ኸዓ እግዚአብሔር መሓርን ጸጋውን ኣምላኽ ንኹራ ደንጓይ በዓል ብዙህ ለዋትን ሓቅን ክሳዕ ሽሕ ወለዶ ጸጋ ዝሕሉ ዓመፅን ምትሕላፍን ሓጢአትን ይቕረ ዝብል ግናኸ ንበዳሊ ከም ንጹህ ዘይርኢ ሓጢአታ ቦታት ኣብ ደቅን ክሳዕ ሳልሳይን ራብዓይን ወለዶ ዝቐጽዕ ሙሴ ድማ ቀልጢፉ ኣብ ምድሪ ፍግም ኢሉ ሰገደ እሞ በለ ጎይታይ እዚ ህዝቢ እዚ ተሪር ክሳድ እሞ ዓመፃናን ሓጢአትናን ይቕረ ክትብለልና ርስትኻ ጌርካውን ክትቀበለናስ ኣብ ዓይንኻ እንተዳ ጸጋ ረኺበ በጃኻ ጎይታይ ኣብ ማእከልና ይኸይድ ኢማጅን ሕጂ ሙሴ ክሓትት እንከሎ ነዚ ሕቶ እዚ ናይ እግዚአብሔር ክብሪ ከም ዝቀሊል ይመስልዎ ማለት ገለገለ ሰባት ንመጀመርያ ግዜ ክንላለዮም እንከለና ባህሪኦም ብሙሉ ኣይንፈልጦን ኢና ሓቂ እንታይ የድልየና ግዜ ብዝወሰድና ቁፅሪ ድማ እስራኤላውያን ድማ ከም ህዝቢ ንእግዚአብሔር ወላ እኳ እግዚአብሔር ፀዊዕዎም ካብ ህዝብታት ፈሊዎም ምሳታቶም ጉዕዞ ጀሚሩ ወይ ኣባታቶም ኣብ ማእከሎም ምስ ጀመረ ይፈልጥዎ እኳ እንተነበሩ ግን ኣጸቢቆም ንኽፈልጥዎ ምናልባት እንተኣሽሙ ክኸውን ይኽእል እዩ ማለት እዩ ግዜ ክወስደሎም ይኽእል እዩ ስለዚ ሙሴ ነዚ ነገር እዚ ምስ ሓተቶ ፍሉይ ዝተረኣየ ነገር እኮ የለን እግዚአብሔር እንታይ ጥራይ ኣውጁ ስሙ ይኣውጁ ወይ ከዓ ባህሪኡ ይኣውጁ ንሙሴ እንታይ ኣፍርሂዎ እዩ እንድሕር ኢልና ታዓንቶ ወይ ዝበልናዮ ክብሪ ዝብል ባህሪ ስለ ዝኾነ ንሙሴ እንታይ ኣፍርሂዎ እንተኢልናስ እዚ ባህሪ እዚ ናይ እግዚአብሔር ኣፍርሂዎ ማለት እዩ እግዚአብሔር መሓሪ ከም ዝኾነ ኣፍርሂዎ እግዚአብሔር ጸጋዊ ከም ዝኾነ ኣፍርሂዎ እግዚአብሔር በዓል ብዙሕ ለውሃት ከም ዝኾነ ኣፍርሂዎ እግዚአብሔር ከዓኒ ንበደለኛን ንሓጢአተኛን ከዓኒ ከም ንጹህ ከም ዘይርኦ ከዓ ኣፍርሂዎ ስለዚ ናበይ ክመልሰኩም ደልየ ክብሪ ዝብል ቃል ብመሰረት ዘጻአት እንድሕር ዳ ርኢናዮ ናይ እግዚአብሔር ባህሪ እዩ ዘርእየና ማለት እዩ እንታይ እዩ ባህሪኡ እግዚአብሔር እምበኣር ዮሐንስ ብዛዕባ እዚ ክብሪ እዚ ክዛረብ እንከሎ እንታይ ኢሉ መሲልኩም እቲ ቃል ስጋ ኾነ ጸጋን ሓቅን መሊኡ ከዓ ኣባና ሓደረ ኢሉ ብዛዕባ እዚአን ክንዘራረብ ኢና ግን ክብሩ ድማ ከም ክብሪ ናይቲ ሓደ ወዲ ነብሩ ኢና ስለዚ ዮሐንስ ወንጌላዊ ዮሐንስ ብዛዕባ ክብሪ ይዛረብ ኣሎ ሕጂ ዮሐንስ ብዛዕባ እንታይ ይዛረብ ኣሎ ብዛዕባ እዚ ክብሪ ይዛረብ ኣሎ እዚ ክብሪ እዚ ድማ ኢሉ ርኢናዮ ኢና እዩ ዝብል ዘሎ ሓቂ ክብረቱ ድማ ከም ክብሪ ናይቲ ሓደ ወዲ ነቡ ርኢናዮ ብዛዕባ ምርኣይ ይዛረብ ዘሎ ናይ እግዚአብሔር ክብሪ ርኢናዮ ክብል እንከሎ እንታይ ዓይነት ክብሪ እዩ ዮሐንስ ርዩ ናብ ዘጻአት ክመልሰኩም እየ ዘጻአት ምዕራፍ 40 ኣብቲ መወዳእታ ናይቲ ምዕራፍ እንድሕር ዳ ርኢናዮ ኣብኡ ከዓ ሓደ ክብሪ ኣሎ ማለት ስለዚ ክብሪ ሓደ ሰፊሕ ኣርእስቲ ስለ ዝኾነ ምናልባት ኩሉ ብሓደ ክንጭብጦ ዘይንኽእል እኳ እንተኾነ ግን በብሓደ ኣብቲ ክፍልታት ናይ መጽሓፍ ቅዱስ እናኸድና ግን ክንሪኦ ንኽእል ኢና ማለት ዘጻአት ምዕራፍ 40:34 ከምዚ ይብለና ሽዑ ነቲ ድንኳን ምርኻብ ደበና ኣጎልበቦ ክብሪ እግዚአብሔር ከዓ ነቲ ማሕደር መልኦ
يبلنا كم زعينت تمكروا تذكرون دحر داخلكم بزمن سلومون دماغهم تراين يري سلومون نتا مقدس مسرحة تا مقدس دما ناي እግዚአብሔር ክብሪ كم دبنا مسوردا اتوم كانت ويتوم اغلغلتي نايت بيت مقدس مغلغال كساب زسؤنو خوينوم مالتي مغلغال كساب زسؤنو ناي እግዚአብሔር ክብሪ ወሪዱ እቲ ክብሪ ግን ኣብዚ ንሪኦ ዘለና ክብሪ ደበና ጥራይ ዝብል ኢና ንርኢ ማለት ስለዚ ብናይ ብሉይ ኪዳን ቋንቋ እንታይ ዝወርድ ነይሩ ማለት እዩ ደበና ይወርድ ነይሩ ካልኡ ንሪኢና ሓዊ ኸኣኒ እግዚኣብሔር ንእስራኤላውያን ካብ ግብፂ ከውፅኦም እንከሎ ብምንታይ መሪሕዎም እዩ ዝብለና መፅሓፍ ቅዱስ ብዓንዲ ሓብን ብዓንዲ ደበና ብቐትሪ ሓዊ ብቐትሪ ብዓንዲ ደበና ክመርሖም ከሎ ለይቲ ድማ ብዓንዲ ሓዊ ስለዚ ብዓንዲ ደበና ለይቲ ድማ ዓንዲ ሓዊ ስለዚ እግዚኣብሔር ብኸምዚ ዓይነት ክብሪ ኸኣ ይግለጽ ነይሩ ማለት እዩ እስራኤላውያን ኣብቲ ኩሉ ተመክሮኦም እንድሕር ኢና ከምዚ ዓይነት ፍርሃት ኣብ ልቦም يمصالهم سلازي نبر يفرهو سلازي نبرو كساب نموسى ازي ايزاربنا እግዚአብሔር ስኻዳ ተዛረበና ይሎም ሞኔሮ ማለት ከምዚ ዓይነት ክብሪ ኣብ ብሉይ ኪዳን ተደጋጊሙ እንሪኦ ተመክሮ እዩ ኣብ ብሉይ ኪዳን እግዚአብሔር ብዓቢዩ ኣብ መቅደስ ብሙራድ ክብሩ ይገልጽ ነይሩ ማለት እዩ ዮሐንስ በአር እንታይ ነው እቲ ቃል ስጋ ኾነ ስለዚህ ዮሐንስ ብዛዕባ መን እዩ እቲ ቃል ዝብል ዘሎ እንድሕሪልና ቁጥር 1 ከነንብቦ ኸልና ቃል ኢሉ ብመጀመርታ ነበረ እቲ ቃል ኣብ ኣምላኽ ነው ሕጂ ዮሐንስ መጀመርታ ከነንብባ ኸለና ቃል ዝብል ቃል ንባዕሉ ታ ቃል the word ዝብል ወይ ሎጎስ ዝብል ቃል መጀመርያ ከነንብቦ ኸለና ብዛዕባ እዚ ካብ ኣፍና ዝወፅእ ዘረባ እዩ ዝመስለና ማለት እዩ ቃል መጀመርታ ነይሩ እንድሕሪልና ዘረባ ብመጀመርታ ነይሩ እዩ ዝመስለና ብና ዮሐንስ ኣገላልጻ ግን ብዛዕባ ካልእ ዓይነት ቃል እዩ ዝዛረብ ነይሩ ማለት እዩ ቃል ብመጀመርታ ነበረ ኢልዎ ስለዚ እዚ ሓደ መንነት ዘለዎ ኣይመስለካን መጀመርታ ከተንብቦ ከለኻ ወይ ከኣኒ ፐርሰናሊቲ ንብሎ ማለት ዘለዎ ኣይመስለካን እቲ ቃል ድማ ኣብ ኣምላኽ ነበረ ይብለና እቲ ቃል እውን ኣምላኽ ነበረ ስለዚ ብና ዮሐንስ ኣገላልጻ ሎማዓን ስለምንታይ ዮሐንስ ቃል ዝብል ቃል ተጠቂሙ ብዙሕ ኣርእስተይ ስለዘይኮነ ኣይዛረቦን ግን ዮሐንስ ነቲ ንሓደ ክገልጾ ኸሎ ነዚ ካልኣይ ኣካል ናይ ስላሴ ክገልጾ ኸሎ ቃል ኢሉ ፀዊዕዎ እዚ ቃል እዚ ኣብ ኣምላኽ እዩ ነይሩ ክብሎ ኸሎ ኣብ ውሽጢ ኣምላኽ እዩ ነይሩ ማለት ኣይኮነን ወይ ከኣኒ ብዛዕባ እቲ ስሉስ ኣምላኽ ኣብቲ ጋድሄድ ማለት እዩ ነይሩ እዩ ዝብል ዘሎ ወይ ኣብ እግዚአብሔር አቦን ኣብ እግዚአብሔር ወድን ኣብ እግዚአብሔር መንፈስ ቅዱስን ከምዚ እቲ ቃልሲ ኣብ ውሽጢ እግዚአብሔር አቦ ይነሩ ማለት ኣይኮነን ጋድ ሄድ ኣሎ ስሉስ ኣምላኽ አቦን ወድን መንፈስ ቅዱስን ኣብዚ ናይ እንግሊዝኛ ቃል ሓደ ይጥቀሙሉ ማለት እዩ ትሪኒቲ ካውንስል ይብልዎ ማለት እዩ ኣብ ቤት ምኽሪ ናይ እግዚአብሔር ይነሩ ቤት ምኽሪ ናይ እግዚአብሔር አቦን ወድን መንፈስ ቅዱስን እዩ ማለት እዩ አይገርመኩም ቤት ምኽሪ ናይ እግዚአብሔር መነመነ አቦን ወድን መንፈስ ቅዱስ ኣብዚ ክብሪ እዚ እዩ ክድሓር ክንሪኢና በአር ታይልዎ ማለት እዚ ቃል እዚ መጀመርታ ናይ ሰብ ቋንቋ ስለ ዝኾነ መጀመርታ ኣብዚ ጋድ ሄድ እዚ ነይሩ ኢልዎ ማለት እዚ ቃል እዚ ድማ ምስ ኣምላኽ ነይሩ ንሱ ባዕሉ ኸ እንታይ ነይሩ ኣምላኽ ነይሩ ኣብዚ ሓለፈ ብዛዕባ ክብሪ እግዚአብሔር ኣብ ፍጥረት ክንመሃር ወይ ክዛረብ እንከሎ ክብሪ እግዚአብሔር ፍጥረት ሪኢኻ እግዚአብሔር ዓቕሙን ክእለቱን ጥበቡን ኩሉ ነገር ምስ ረኣኻ ኣዝዩ ርሑቕ ዘሎ እዩ ዝመስለካ ፈፂሙ ክብፅሓን ክርከብን ዘይከኣል ተሓቅኻ ኸም እዩ እግዚአብሔር በዚ እምሮ እዚ ክብፅሕ ኣይከኣልን ንኣምላኽ ክጭብጦ ዝኽእል ሰብ እኮ የለን I have masters in theology ክብል ዝኽእል ሰብ የለን ማለት እዩ እስኩም ንለኹም በቲ ቴክኒካል ተርሙ ይኮን ክንዛረብ ዘለኹ ግን ኣነሲ ማስተር ገይረ እየ በቃ ወዲኤ ክብል ዝኽእል ሰብ የለን ንኣምላኽ ክትበፅሖ ኣይትኽእልን ኢኻ እዚ ቃል እዚ ኢልዎ ሕጂ መን እዩ ሓደ ፈጣሪ ኸ እዩ ኣይንረሳዕ እንታይ ኢልዎ ኩሉ ብኡ ኾነ እንታይ ብኡ ኾይኑ ክብሪ እግዚአብሔር ኣብ ምንታይ ብቐዳይ ርየ ነይረ ኣብ ፍጥረት ሓቂ እዚ ፍጥረት ዝፈጠረ ብምሉእ ኸኣኒ እዚ ቃል እዚ እዩ እዚ ቃል እዚ ግን መን እዩ 14 እንከይድ እንከለና
إذا قال زي شعوت هاي كوينيلو سجا خوينو بعد إذا قال زي إتي أب إجزاء زنبرة إجزاء كأزخونة نسو إتي خلأي أكل ناي سلوس أملاخ إذا خلأي أكل ناي سلوس أملاخ ناب مدري مسمسة ويكاني سب كوينو تقال سجا خونة تبل تقال سب كوينو مالتها تقال قدمي سب مخانو سجا ينبرن ويكاني سجا يلبسن نيرو سجا مس لبسه سب مس كونه غنا اتقال سجا لبيسو ويكاني سجا كوينو زبل قال يوحنس تتقيمو تقندر استيكن اوكي اذا قال سجا مس كونه اتقند ነገር يوحنس تتقيمو لزولو تايلو اتقال سجا خونه ጸጋን حقን مليو خاني ابانا انتي ገበረ حدره اسكبلو زي حدره زبل قال توم ابتي زعبو خرب صحف زصلعو سبات كزاربو خلو قال بقالو اندحر دا تتقيم كالو انتايم زبلو اتقال كا اماكلنا محدر ገበረ اماكلنا تندا تخله مالتي سلا كامبينغ ابز عدن فلطينا مش اب حدا بوتا تخيد كامب تندا تزرقع او تقني مالتي اوكي او تحضر او تسفر اتقال سغا هونه مالت دما وي صغان حق مليو ابانا حدر مالتي اتي ابسلوس املاح زنبره كريستوس وي كاني قدمي سغا ملباسو زنبره كالا اكل ناي سلاسي نسو نا مدري مصيوسي اماكل ناي سب انتي غيرو تندا تخيلو تاي مالت تندا تخيلو اماكلنا تقميطو مالت خمزا خرداكم እግዚአብሔር ደቅ እስራኤል اماكل ابولي كيدان انتي غبر ليلو مقدس غبر ليلو مش حقي مقدس تاي غبر እግዚአብሔር يلوم حجي بمسرت إسياسن بمسرت حدش كيدان እግዚአብሔር دو مقدس يحضري غزوسي مقدس دو يغبرو እግዚአብሔር اي غبروني نمتاي እግዚአብሔር ግን ኮም ይልዎም سب بحريو እግዚአብሔር روحو كوينو ስለዝመስሎ بحጢያቱ ابا املاح ስለዝተፈለ املاح نتناي سب اتحساسبا منت خحجزو يلو اما كلام منتي انت كغبر يلو كنبر مقدس اندحر هالياو مندق وي كابناي بولي كدان بتي اب برخا زنبرو لو غزي دما اتا دنكان مرخاب تبال بتندا استسرحت زي كونت سي እግዚአብሔር ያውዘሎ حقي እግዚአብሔር بخبرو بمنفسو አውዘሎ مقدس اندحر اصنعنايو ناي እግዚአብሔር كبري ناي እግዚአብሔር هلاونت يوزلو ما ስለዚህ ተአቡሊ ኪዳን እግዚአብሔር በመንፈሱ አፍት መቃደሶም ይحድር ነይሩ ወይ ካይ ነብር ነይሩ ወይ ካይ ይቅመጥ ነይሩ ማእከሎም ጥቆም ነይሩ ማለት ስለዚህ ናብ ላዕሊ ናብ ሩሑቅ ምንት ከይጥሙቱ ምስኦም ከምዘሎ ብናይ ሰባት ቋንቋ እግዚአብሔር ሓጊዝዎም ማለት እዚ ታይ ይባሃል ድንኳን ምርኻብ ታይሎ ሽዑ እግዚአብሔር ማሕደር ግበረለ ይልዎ ማለት ምንት ታይ ግበር እግዚአብሔር አማከል ምን ክነብር አማከል ምን አማንከል እስራኤል አማንከል ሰብ ክነብር ማለት እግዚአብሔር ካኒ በዝናይ ሐድሽ ኪዳን ቋንቋ አማከል ሰብ ምሰብ ክኸውን ምእንቲ ምሰብ ከሐድር ምእንትሲ ንሱ በገዛ ርሱ ክብሩን ዝነበሮ ቦታን ሐዲጉ አማከል ሰብ ኮይኑ እንታይ ኮይኑ አማከል ሰብ ብምጻ ማሕደር ተኺሉ አማከልና ተቀሚጡ ማለት تقال سجا هنا ጸጋን حقን مليو ابانا حدره كبل كله كبر املاح بيسوع ክርስቶስ አማከል ሰብ መጽዩ ማለት አሜን ዶ አይናይ ክብር የለኩም ዘለኹ ማለት ይሕጅዚ እቲ ናይ እግዚአብሔር ባህሪ ናምላኽ ክብር ኻርኤን እንድሕሪል ካሲ ባህሪኡ ብሙሉኡ ማለት እዚ ክብር እዚ እዩ ኣብ ሰብ ብክርስቶስ ገይሩ መጽዩ ክንመጽኢና ደሓል እሞ እዚ ክርስቶስ እዚ መን እዩ ቅድሚያ ግን ክብሩ ረአና ትብል ቃል የለው ማዓንቲ ብሕልፊ ከተስምሩ ላዝደሊ ክብሩ እንታይ ገይርና ኢሉ ዮሐንስ ሪና ንሱ ሩሑቅ ይዝነብር ነይሩ ብርግጽ ኣብ ብሉይ ኪዳን ብኸምዝን ተገሊጹ ነይሩ ሕጂ ግና ባዕሉ ሰብ ኮይኑሲ ኣብ ማእከልና ተንዳ ተኺዱ ምንት ብናይ ሰባት ቋንቋ ክትርዳእና ኢለ ከማ ዝብላ ዘለኹ ማለት ኣብ ማእከልና እንታይ ተኺሉ ተንዳ ተኺሉ
ስለቴንዳ ምትካል ቀሊል ነገር ጌርኩም ከይትሪዎ ሓደ ግዜ ጎይታ ኢየሱስ ክርስቶስ ናብቲ ከረን ምልዋጥ ምስ ወሰዶም ነቶም ሰለስተ ሐዋርያትሲ ምስ ደየቡ እንታይ የሚለው በቃ ጴጥሮስ መቼም በቲ ክብሪ በቲ ታሽሙ ምስተዓም ምስተገረመ ሲታ ይሉ ተዛሪቡ አና ኣብዚ ምንባር ይሕሸና ኢሉ ማለት ንዓና ኣብዚ ምንባር ይሕሸና ሰለስተ ቴንዳ ማለት እዩ ክንሰርሕ ኢና ኢሉ ሓደ ንመን ሕጂ ኣብ ማእከል ከምዚ ምንባር ሕሰብዎ ሞ ጴጥሮስ ሲ ተሓቲትካ እቶም ዝደረፉ ካልኦት ሐዋርያትን እቲ ኩሉ ኮሚሽን ተዋሂብኩም ዘሎ ተልእኾ ተልካያሲ ረሲዖ ክብሪ ኣምላኽ ይረሳዓካ እዩ ማለት እዩ ከረሳዓካ ካብ ዘይኮነስ ሰደካ እንዲ ዘለዎ ግን ብዛዕባ ምሳናኹን ኢልዎም ማለት እዩ ብሓፂሩስ እግዚኣብሔር ኣብ ማእከልኩም ድንኳን ክተክል እየ እንተዝብለናሲ ኣብ ጥቃ እንዳመን ገዛ ትኹን ምበልኩም እየ ዝሓተኩም ዘለኹ ማለት እዩ ጥቃ እንዳመን ገዛ ምበልኩም ጥቃ መን ምበልኩም ንገሩኒ ጥቃ ገዛይ ጥቃ ገዛይ ትኹን ምበልና ማለት እዩ ንምንታይ እግዚኣብሔር ኣብ ማእከልና ምን ተሓድር እዚ ብዛዕባ ዘይረኸብናዮ ነገር ዘይኮነ ዮሐንስ ነዚ ክብሪ እዚ ንሕና እንታይ ጌርናየና ኢሉ ማለት እዩ ርኢና ስለዚ ኢየሱስ ክርስቶስ ኣብ ማእከሎም ክመላለስ እንከሎ እንታይ ዝመላለስ ነይሩ ማለት እዩ ክብሪ ኣምላኽ ዝመላለስ ነይሩ ማለት እዩ ንሱ ኢልዎ ጸሓፍና ዕብራውያን ክዛረብ እንከሎ ብዛዕባ ክርስቶስ ክዛረብ እንከሎ ናይ ክብሩ ነጸብራቕን ቅርጺ ከዓ ባህሪውን እንከሎ ኢልዎ ንኣምላኽ ሙሉእ ክትርድኦ እንድሕር ደሊኻሲ ክልተ ኣማራፂ ኣለዋኻ ማለት እዩ ሓንቲ ናብታ ኣምላኽ ዘለዋ ሙሉእ ብምሉእ ክትከይዳ ኣለካ ማለት እዩ ሳኽ ክትከውን ኣይተኸኣለትን ኣምላኽ ግን እንታይ ገይሩ ማለት እዩ ኣብ ክንዲ ንሕና ናብኡ ሙሉእ ብምሉእ ከይድና ንረኽቦ እግዚኣብሔር እንታይ ገይሩ ማለት እዩ ንሱ ባዕሉ ኣብ ማእከል ሰብ መፅኡ ኣዋተይ እዚ ሓቂ ክብዛዕ ክንደይ ከም ዘሰራስረኩም ኣይፈልጥን እየ ካብዚ ንላዕሊ ዘሰራስር ሓቂ ግን የለን ኣምላኽ ዝኣክል ኣብ ማእከልካ ሓዲሩ ክበሃል እንከሎ ካብዚ ዝዓቢ ሓጎስ የለን ስለዚ ነቲ ክብሪ ዝብል ንጥቀመሉ ዘለና ቃል ናይ እግዚአብሔር ጥበቡ ናይ እግዚአብሔር ሓይሉ ናይ እግዚአብሔር ፍልጠቱ ኣምላኽ ብክርስቶስ ገይሩሲ ንዓና እንታይ ገይርልና ማለት እዩ ልዩኽልና ገሊፅልና ብክርስቶስ ገይሩ ዝተገለጸልና ናይ ኣምላኽ ክብሪ ማለት እዩ ነዚ ክብሪ እዚ ድማ ክንሪኦ እንከለና ንእግዚአብሔር ኢና ንሪኦ ነዚ ክብሪ እዚ ክንሪኦ እንከለና ንእግዚአብሔር ኢና ንሪኦ ብሕልፊ እዚ ክብሪ እዚ ብዛዕባ ምርኣይ ክንሓስብ እንከለና ክንሓስቦ ዘለና ክብሪ ሓደ ነገር እዩ ማለት እዩ እሱ ድማኒ ንኢየሱስ ክርስቶስ ብምርኣይሲ ንእግዚአብሔር ናይ ምርኣይ ዕድል ተኸፊቱልና ማለት እዩ ንእግዚአብሔር ናይ ምፍላጥ ዕድል ተኸፊቱልና ማለት እዩ ኣብ ብሉይ ኪዳን እግዚአብሔር ብተፈላለየ መንገዲ ክብሩ ይገልጽ ነይሩ ኢለኩም ኣለኹ ብዝተፈላለየ መንገዲ ብደበና እግዚአብሔር ይግለጸሎም ነይሩ ኣብ ማእከሎም ይነብር ነይሩ ብዓብዩ ከዓ እታ መቕደስ ድማ ናይ እግዚአብሔር ክብሪ እያ ትገልጽ ነይራ መቕደስ እንድሕር ኣጽኒዕናያ ከኣኒ ክጽናዕ ኣለዎ ኢሉ ስለ ዝሓስብ ጸሓፍና ዕብራውያን እቲ መቕደስ ድማ እንታይ እዩ ዝዛረብን ዝሰብኽን ክርስቶስ እዩ ዝዛረብን ዝሰብኽን ማለት እዩ ብዛዕባ ክርስቶስ እዩ ዝዛረብ ማለት እዩ እዚ እቲ መቕደስ ኣፍቲ መቕደስን ኣፍቲ ናይ ብሉይ ኪዳን ክብርን ብምንባር ኣብዚ ክብሪ እዚ ብምዃን ንእግዚአብሔርሲ ከም ሓደ ርሑቕ ምእንቲ ከይንሪኦ ኢሉ እግዚአብሔር እንታይ ገይሩ ማለት እዩ ንሱ ባዕሉ ሰብ ብምዃን ኣብ ማእከልና ሓዲሩ ዮሐንስ ከዓ እንታይ ኢሉ ማለት እዩ ነዚ ክብሪ እዚ ርኢናያ ኢና ቁፅሪ 18 እንታይ ይብል መሲሉ ከሾ ሓደ ኮነ ኣምላኽ ዝረኣዮ የልቦን ኢሉ ኣምላኽ ዝረኣዮ ኣሎ የለን ኣብ ካልእ ክፍሊ ንኣምላኽ ርዩ ብሂወት ክነብር ዝኽእል የለን ኢሉ ግን ንኣምላኽ ሓደ እኳ ዝረኣዮ የልቦን ትፈልጡ ዲኹም ኣምላኽ ዝረኣዮ የልቦን ኢሉ ዮሐንስ ክዛረብ እንከሎሲ
ብዛዕባ መን እንኮላ ይዛረብ ዘሎ ማለት ብዛዕባ ሙሴ እኳ ይዛረብ ዘሎ ማለት ሙሴ ትን እግዚአብሔር ሪአዮ ይዝብል ሰብ ማለት ነተባብሉ ኪዳን ዘሎ ብሙሉኦም ራእዮም ናይ እግዚአብሔር ክብሪ ርኢና ጥዕምና ዝብሉ ሰባት ብሙሉኦም ከይተረፈዚ ሓደ እኳ ንእግዚአብሔር ታይ ዝገበረ የለን ዝራእየ ዳይ ማለት እዩ ንእግዚአብሔር ወይ ከዓ ናይ እግዚአብሔር ክብሪ ዝራእየ ማለት የለን ማለት እኳ ዘይኮነሲ ንእግዚአብሔር በቲ ሙሉ ስእሉ ዝራእዮ ወላ ሓደ የለን እግዚአብሔር ኣብ ሰማይ ዝነብር ሓቂ ኣብ ሰማይ ትነብር አቦና ኢልና ንጽልኮ እግዚአብሔር ኣብ ሰማይ ስለ ዝነብር ማለት እዚ ኣብ ሰማይ ዝነብር እግዚአብሔር ዝራእዮ የልቦን ኣብ ሰማይ ኣብትና እግዚአብሔር ህላውነት ማለት እዩ ከመይ ዓይነት ጥበብን ፍልጠትን ኣማሓድራን ከም ዘለዎ ንእግዚአብሔር ገለገለ ክፍልታት ናይ መጽሓፍ ቅዱስ ስለ ዝነግሩና ክንርድኦ ንፍትን ኢና ማለት እዩ እቲ ሙሉእ ገጹ ግን ክንሪኦ ንኽእልን ኢና ኣብ ሰማይ ዝነበረ ምስ ኣቦ ዘሎ ዝነበረ ካብ ዘለዓለም ምስኡ ዝነበረ ንሱ ከዓ ባዕሉ ኣምላኽ ዝኾነ ክርስቶስ ኢየሱስ ናብዚ ምድሪ እዚ ምስ መጸግና ብዛዕባ ሰማይ ጥራይ ኣይኮነን ነጊርና ብዛዕባ ክብሪ እግዚአብሔር ኣብ ሰማይ ጥራይ ኣይኮነን ነጊርና ሙሴ ብዛዕባ ናይ እግዚአብሔር ክብሪ ርእዩ ጽሒፍልና ኢሳያስ ናይ እግዚአብሔር ክብሪ ርእዩ ጽሒፍልና ብዛዕባ እዮም ጽሒፎም ብሓደለና ብዛዕባ ናይ እግዚአብሔር ክብሪ እዮም ጽሒፎም እግዚአብሔር ከምዚ ይመስል በቲ ዝተገለጸሎም ማለት እዚ ቃል ስጋ ምስ ኮነ መለኮት ስጋ ምስ ለበሰ ክርስቶስ ናብዚ ምድሪ እዚ ምስ መጸግና ንሱ ንባዕሉ እንታይ እዩ እቲ ክንሪኦ ንደሊ ሙሉእ ቅርጺ ወይ ከዓኒ ሙሉእ ኢሜጅ ሙሉእ ክብሪ ንሱ ባዕሉ ይመጽ ይባክ ንኢየሱስ ምርአይ ማለት ሕጂ ዝለዓለ ፕሪቪሌጅ ማለት ሕጂ ብዛዕባ እቲ ብስጋ ዝተገልጸ ኢየሱስ ኢና ንዛረብ ዘለና ሐዋርያት ሪኦሞ ዮሐንስ ክዛረብ ከሎ ከንኪፍና ኢና ወራ አራማሲስና ኢና ይዝብል ማለት ዮሐንስ ስለምንታይ ከም ኢሉ ንፈልጦ ኢና ሓቂ ብዛዕባ ክርስቶስ ብስጋ ኣይተገልጸን ስለ ዝብሉ ዝነበሩ ማለት ምስ ሐዋርያት ዝመላለስ ዝነበረ ንኢየሱስ ስጋ መሲሉ ስጋ ከምዚ ደምን ስጋን ገለ ዘለዎ ዘይኮነስ መሲሉ ኢሎም ስለ ዝምህርዎም ዝነበሩ ኖ ኖ ኖ ኖ ኖ ንሕና ባዕልና እንታይ ጌርና ኢና እምበኣር ንኢየሱስ ምርአይ ማለት ሰማይ ምርአይ ማለት እዩ ስካይ ኣይኮንኩን ዝብል ዘለኹ ብዛዕባ እዚ ሰማይ እዚ ኮንኩን ዝዛረብ ዘለኹ ንኢየሱስ ምርአይ ማለት ንምንታይ ምርአይ ማለት እዩ ናይ እግዚአብሔር ሰማይ እቲ እግዚአብሔር ዝቕመጠሉ ስፍራ ንእግዚአብሔር ባዕሉ ምርአይ ማለት እዩ ኢየሱስ ክርስቶስ እምበኣር ናብዚ ምድሪ እዚ ምስ ተገልጸ እዚ ኢየሱስ እዚ ኣብ ማእከል ሰብ ማሕደሩ ምስ ገበረ ምስ ሰብ ምስ ተቐመጠ እግዚአብሔር ባዕሉ እዩ ኣብ ማእከልና መጽ ክርስቶስ ካብ ኣቦ ኣይንእስን እዩ ሓቂ ኣይንእስን እዩ ማዕረ እዩ ምስ እግዚአብሔር ንሱ ከዓ እግዚአብሔር እዩ ንሱ ከዓ መለኮት ስለ ዝኾነ ማለት እዩ ስለዚ ንኢየሱስ ምርአይ ማለት ናይ እግዚአብሔር ክብሪ ምርአይ ማለት እዩ ንእግዚአብሔር ንባዕሉ ምርአይ ማለት እዩ ዝጎድለና ነገር ወልሓንቲ ዘይብሉ ንኸውን ማለት እዩ እሞ ንኢየሱስ ስለ ዘይረአና ከም ሓደ ዝጎደለና ነገር ከዓ ክስምዓና ይኽእል ነዞም ኣብዚ ዳሕራይ ዘመን ዘለና ሰባት ማለት እዩ ሓቂ ንኢየሱስ ኣይረአናዮ ብኣካል ብዒንትና ማለት እዩ ኣይረአናዮ ስለዚ እሞ ነቲ ክብሪቲ ጎዲልና ዶ እቲ ዮሐንስ ዝረአዮ ራእይ እቲ ዮሐንስ ጨቢጠዮ ዝብሎ ክብሪ ማለት እዩ ሓደ እኳ ንእግዚአብሔር ዝረአየሎን ምስ በለ እቲ ኣብ ሕቑፊ ኣቦ ዘሎ ሓደ ወዱ ንሱ እንታይ ገይሩ ኣግሃዶ ኣብ ሕቑፊ ኣቦ ዝብል ቃል ምስ ኣቦ ዝነበረ ከም ማለት እዩ ምስኡ ዝነበረ ክብሪ ምስ ኣቦ ዝነበረ ንሱ ከዓ ባዕሉ መለኮት ዝኾነሲ መፂኡ ብምልኡ ኣግሂዶ ናይ ፊልጶስ ሕቶ ሕጂ ብዘይኣ ትመጽእ ማለት እዩ ፊልጶስ እንታይ ኢሉ ሓሲቡ ነቦ ምርአይ ዝብል ቃል ቀሊል ስለ ዘይኮነ ነቦ ሞ ኣርኤና ድሕሪ እንታይ እንደሆነ ያእኽለና ኦልቲሜት ሲ በቃ ነቦ ምርአይ ማለት እዩ እቲ ንእግዚአብሔር ምፍላጥ ንብሎ ዘለና ማለት እዩ እቲ ዝለዓለ ነገር ክትበፅሖ ትደሊ
ነቦ ምርአይ ማለት እዩ ስለዚህ ፊልጶስ ኢሎ ነቦ ጥራይ አርኤና እምበር ይኣኽለና ነዚ ናይ ክብሩ ነጸብራቅ ክብሩ ኢልና ዘለና ናይ ፍልጠቱ ነጸብራቅ ናይ ጥበቡ ነጸብራቅ ናይ ሓይሉ ነጸብራቅ ናይ ጥበቡ ነጸብራቅ ናይ ዝኹሉ ናይ እግዚአብሔር ዝኾነ ዘበለ ነጸብራቅ ኢየሱስ ክርስቶስ ምስተጋህደ ሞኸዓ ምስ ረኣኻዮ ሞኸዓ ምስ ዓመታት ምስ ተመላለስካ ተመሊስካሲ ንመን አርኤና ክትብል ነቦ አርኤና ክትብል ማለት ሕፍረት እዩ ማለት ኢየሱስ ከዓ ብሓፃር መልስታ ኢልዎ ማለት እቲ ንዓይ ዝረአየ ንመን ሪኦ ነቦ ሪኦ ባር ኣሕዋተይ ክብሪ እግዚአብሔር አምላኽ ብክርስቶስ ገይሩ ንነፍስ ወከፍና ገሊጽልና ንሕና ከኣኒ ኢሉ ዮሐንስ ርኢናዮ ኢና እቲ ዛንታ ኣብ ሐዋርያት ጥራይ ኣብቂዑ ነይሩ እንተዝኸውን ንሳቶም ምስ ረኣይዎ ንሕና ካብ ኩሉ ሰብ ብጣዕሚ ፕሪቪሌጅድ ኢና በቃ ካባና ዝበልጽ የለን ነይሩ እንተዝኸውን እቲ ቋንቋ ብጣዕሚ ንሕዝን ምኾንና ነርና ማለት እዩ ናይ ዮሐንስ ቋንቋ ከንብበልኩም እሞ ብድሕሪኡ ናብቲ ሓሳበይ ክምለስ ዮሐንስ ኣብታ መልእኽቱ እቲ ካብ መጀመርታ ዝነበረ ኢልዎ ቃል ብመጀመርታ ነበረ ኢሉ ዝተጠቀመ ሐዋርያ ባዕሉ እቲ ካብ መጀመርታ ዝነበረ ንሕና ዝሰማዕናዮ ብዒንትና ዝረአናዮ እቲ ዝጠመትናዮ ኣእዳውና ዘረማሰስኦ ብዛዕባቲ ቃል ህይወት ድማ ተገልጸት ነታ ምስ ኣቦ ዝነበረት ንኣና ከዓ ተገልጸት ናይ ዘለዓለም ህይወት ርኢናዮ ኢና ሞ ንምስክር ነግሩን ኣለና ኢሉ ማለት ስለዚ ዮሐንስ ንሕና ርኢናዮ ኢና በቃ ብብዙሕ ቃላት ብብዙሕ መግለጽታት ተጠቂምላ ማለት ሓንሳ ዒንትና ርኢናዮ ይብል ጠሚትናዮ ዘረማሰስና ነዚኣ ኩላ ማለት ነዚ ነገር እዚ ተቃል ህይወት ኣብኡ ስለ ዝነበረ ህይወት ከኣብኡ ንዓና ስለተገልጸለ ዘተና ዘለዓለም ርኢናዮ ስለ ዝኾና ግን ኢሉ ንስኻትኩም ድማ ምስመን ምሳና ሕብረት ምእንቲ ክህልወኩም ኢልና እቲ ዝረአናዮን ዝሰማዕናዮም ንኣኻትኩም ንነግረኩም ኣለና ሕብረትና እውን ምስ ኣቦን ምስ ወዲ ኢየሱስ ክርስቶስ እዩ ስለዚ እዚ ዮሐንስ ዝሰበኾ ወንጌል እዚ ዮሐንስ ዝገለጾ ክርስቶስ እዚ ዮሐንስ ወንጌል ዝጸሓፈሉ ክርስቶስ ብዛዕባኡ እዚ እቲ ክርስቶስ ኢሉ ዝመስከረሉ ክርስቶስ ንሕና ምእንቲ እንታይ ክንገብሮ ኢና ክንማቐሎ ማለት ኣብ ናይ ሐዋርያት ማእከል ጥራይ ኣብቲ ክርስቶስ ዝተመላለሰሉ ጥራይ ወይ ከዓ ንክርስቶስ ብስጋ ዝረአይዎ ሰባት ጥራይ ምእንቲ ከይከውን ንዓኣቶም ጥራይ ምእንቲ ከይከውንሲ ከምኡ እንተኾይኑ ብምርኣይ ዓይኒ እንተኾይኑ ንዓና መን ይበልፅና ማለት ይመስልኩም እቶም ዘይተቐበልዎ ኣይሁድ እውን ይበልፅና እዮም ማለት ፈሪሳውያን ይበልፅና እዮም ማለት ርኢዮሞ ስለ ዝኾኑ ኖ በዛ ዓንቲ ዝጥራይ ኣይኮነ ንሕና ኩላትና ምእንቲ ክንሪኦ ከኣኒ እግዚአብሔር ነዚ ክርስቶስ እዚ ናብ ማእከልና ከኣኒ ገሊጽዎ ማለት እዩ ባር ጎይታ ኢየሱስ ክርስቶስ እንታይ ኢሉ ጸልዩ ብዛዕባ እዚ ክብሪ እዚ ክዛረብ እንከሎ ኩላና ንፈልጦ ኢየሱስ እዚ ክብሪ እዚ ብጣዕሚ ኣገዲስዎ ክብሪ ናይ እግዚአብሔር ማለት መጀመርያ እንታይ ኢልና ኣለና ናይ እግዚአብሔር ባህሪ እዩ ማለት ናይ እግዚአብሔር ባህሪ ብክርስቶስ ኢየሱስ ኣቢሉ ዝተገለጸ ኣብዚ ዘመን እዚ ከምቲ ኣብ ፍጥረት ናይ እግዚአብሔር ክብሪ ንሪኦ ፍጥረት ግን ኤግዛክት ሬፕሬዘንቴሽን ናይ እግዚአብሔር ኣይኮን ክብሪ ናይ ኣምላኽ ኢና ንርኢ ኢድ ኣምላኽ ኢና ንርኢ ሓይሊ ኣምላኽን ጥበብን ደኣይና ንርኢ እምበር ፍጥረት ሓይሊ ኣምላኽ ኣይኮነ ፍጥረት ትክክለኛ መግለጺ ኤግዛክት ሬፕሬዘንቴሽን ከምቲ ጸሓፍ ናይ ዕብራውያን ይልዎ ዘሎ ማለት ኤግዛክት ሬፕሬዘንቴሽን ናይ ክብሪ ኣምላኽ ኣይኮነን ወይ ከዓ ናይ ኣምላኽ ኣይኮነን ፍጥረት ብዛዕባ እግዚአብሔር እዩ ዝዛረበና ክርስቶስ ባዕሉ ክርስቶስ ግና
بزعبا እግዚአብሔር ደይኮነ ዝዛረበና ንሱ ባዕሉ እንታይ እቲ ክንፈልጦ ንደሊ ዘለና እቲ ክንርድኦ ንደሊ ዘለና ንሱ ባዕሉ እግዚአብሔር he himself ንሱ ባዕሉ ዚ እግዚአብሔር ጎይታ ኢየሱስ እንባር ከምዚ ኢሉ ጸልዩ ናወዳኺ ቁጥር 10 ምዕራፍ 17 ካብ ቁጥር 1 ገዛ ኮይና ከነንብቦ ንኽእልና ኢየሱስ ክርስቶስ ዝተዛረቦ ዘረባ ዝጸልዮ ጸሎት ሽዑጽራ እንታይ ኢሉ ስለቶም በቃሎም በአይ ዝኣምኑ ድማ እምበር ስለዚኣቶም ጥራይ ኮንኩን ዝልምን ዘሎ ዓለም ንስኻ ከም ዝልኣኽካኒ ምእንቲ ክትኣምንሲ ወአቦይ ከምቲ ንስኻ ኣባይ ዘለኹ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ምእንቲ ኩላቶም ሓደ ምእንቲ ክኾኑ እልምን ኣለኹ በአንድነት ፍጹማት ክኾኑ ዓለም ድማ ከምቲ ንኣይ ዝልኣኽካንን ዘፍቀርካንን ከምኡ ንኣቶም ከም ዘፍቀርካ ምእንቲ ክትፈልጥሲ ንሕና ሓደ ከም ዝኾና ኣነ ኣባታቶም ንስኻውን ኣባኻ ኣባይ ሓደ ምእንቲ ክኾኑ እቲ ኣነ ዝሃብካኒ ክብሪ ሃብክዎ ኢየሱስ ክርስቶስ ብዛዕባ እንታይ ይጽሊ ዘሎ እምበር ብዛዕባ ክብሪ ኣይናይ ክብሪ ትንብሎ ዘለና ክብሪ ማለት እቲ ሙሴ ምስ ሰምዖ በዝ ብዛዕባ ዝኽፍሪ በጃኻ እግዚአብሔር ኢሉ ንእግዚአብሔር ጠጠው ዘብል እዚ ክውዳእና ክንጠፍኢና ኢሉ ዝፈርሆን ዝረዓደሉን ክብሪ ብዛዕባ እግዚአብሔር ማለት እዚ እግዚአብሔር እዚ ኣብ ማእከል ሰብ ምስ ሓደረ እቲ ዝሃብካኒ ክብሪ እንታይ ገይሮም ኢሉ ሂብዮም ኣሎ ባር ክርስቶስ ካፍቲ ክንበጽሖ ዝግባአና ክብሪ ጎደሎ ብዘይብሉ ንሰባት ዝተዓቀነሎም ብሙሉኡ ክብሪ ሒዙልና ይመጽ ማለት እዩ ቀደም ኣብ ኤርትራ ሰባት ጠቕሊሎም ናብ ዓዶም ካኣትው ከለዉ መንግስቲ እንታይ የፍቅድ ነይሩ ነፃ ቀረጽ ዝበሃል የፍቅድ ነይሩ ማለት እዩ ሕጂ ነፃ ቀረጽ ከፍቅድ እንከሎ ጠቕሊሎም ንዝኣትው ማለት እዩ ነፃ ቀረጽ ከፍቅድ ከሎ ብዙሓት ሰባት ሽዑ እንታይ ይገብሩ ነይሮም መሲልኩም ኣብዛ ዓዲ ዘለዎም ብሙሉኡ ጽቡቕ ዝበሃል ንብረት መኪንኦም ድዩ ገለ ድዩ ኩሉ ንብረቶም ዓሻሽጎም ብኮንቴነር ይልእኽዎ ነፃ ቀረጽ መኪና ክቡር እዩ ማለት ቀረጹ ክቡር እዩ ግን ንመወዳእታ ግዜ ይኸዱ ስለ ዘለዉ ካብዚ ከዓ ዘትርፎ ስለ ዘይብሎም ብሙሉእ ጽቡቕ ዝበሃል ንብረቶም ሓድሽ ከዓ ዓዲጎም ገለ ምክንያቱ ንመወዳእታ ግዜ ኣትው ስለ ዘለዉ ሒዞም ናብ ዓዲ ኣትው ነይሮም ማለት እዩ ትፈልጥዎ ዲኹም ታሪክ ከምኡ ነይሩ እዩ ማለት እዩ ክክመላለሱ ከለዉ ቅድሚታ ናይ መወዳእታ ትሪፕ ምምፅኦም ግን ከክመላለሱ ከለዉ ግን ከምኡ ይኮኑ ዝገብሩ ነይሮም እንታይ እዮም ዝገብሩ ነይሮም ባልጃ ሒዞም ኢልካ መፁ ወይ ገለ ማለት እዩ ባልጃ ዝኾነ ገንዘብ ድዩ ወይ ሶሪ ክዳን ድዩ ገለ ሒዞም ኢልካ ነንእሽተይ ካጥዕም ነርካ ማለት እዩ ቀደም ነንእሽተይ እግዚአብሔር ድማ ኣብ ብሉይ ኪዳን በቶም ኣብ ብሉይ ኪዳን ዝተገለጸሉ ምግላጽ ብሙሉኡ ነንእሽተይ ዘጥዕም ነይሩ እየ ዝብለኩም ዘለኹ ናይ መወዳእታ ግን ከምዛ ኮንቴነር ማለት እዩ ጠቕሊሉ እቲ ንሰብ ክወሃቦ ዘበለ ብሙሉኡ ንሱ ባዕሉ መልእኽተኛ ልኢኹ ኣይኮነን ንሱ ባዕሉ ከም ሰብ ኮይኑ ብምግላጽ እቲ ንሰብ ዝግባእ እቲ ንሰብ ዝተዓቀነ እቲ ንሰብ ዝተዋሃበ እቲ ሰብ ከዓ ዝተፈጥረሉ ቀንዲ ዕላማ ብምክንያት ሓጢኣት እኳ ጥፊእዎ እንተነበረ እቲ ሰብ ዝተፈጠረሉ ቀንዲ ዕላማ ኣብ ክርስቶስ ኢየሱስ ተገሊጹ መጽ ማለት ነዚ ኢየሱስ እዚ ሚስ ምግባር ማለት ኩሉ ነገር ሚስ ምግባር ማለት ባል ጎይታ ኢየሱስ ክርስቶስ እንታይ ኢሉ ጸልይ መሲልኩም እዚ ክብሪ እዚ ንዓኦም እንታይ ገይሮም ሂበዮም ንስኻ መን ከም ዝኾንካ ኣብርሄሎም ገሊጸሎም ሙሉእ ኢሜጅ ሙሉእ ስእሊ ሂበዮም ዝተሓምቀሎም ብድሕሪ ሕጂ የለን እቲ ዝግለጽ ዘበለ ብሙሉእ ብዛዕባኻ ነጊርዮም እዩ ዝብል ዘሎ ኢየሱስ ክርስቶስ ብቋንቋ ናይ ዘጻት ድማኒ እግዚአብሔር እንታይ ከም ዝኾነ እንታይ ከም ዝሓስብ ሓሳቡ እንታይ መደቡ እንታይ ንደቂ ሰባት ዘሎ ዓሚቕ ምስጢር እንታይ እቲ ብክርስቶስ ገይሩ ዝተገለጸሎም ብሙሉኡ እንታይ ሲ ብሙሉኡ ሲ ተሪኸሎም ኢልዎ ማለት እዩ ዮሐንስ ነዚ እምበኣረይ ርኢናዮ ኢና ንሕና ኢሉ
كبرنا እግዚአብሔር ሪኻ ዶ ተልካ ዮሐንስ እወ ሪኤ አቤ ሪኻ ተልካ አብ ኢየሱስ ክርስቶስ ندنقص نحنا مخنياتو نزي يسوس ስለዘይ ረኸብናዮ ዲና አይኮና ባር ኢየሱስ ካ ከምዚ ኢሉ ጸሊልና ናይ ኢየሱስ ክርስቶስ ናይ ሊቀ ክህነት ጸሎት እዚ ብጣዕሚ ዘሐድሰና ዓይነት ጸሎት እንታይ ኢሉ መሲልኩም ስለቶም ብቃሎም በአይ ዘአምኑ ከአምበር ስለዚኦም ጥራይ ኮንን ጽል ዘሎ አብ ዮሐንስ ምዕራፍ 17 ዝርዝር ናይ ጸሎት من قال له تواهيل نحن تصويعسي بطرس يوحنس يهودا زياتهم تراي يكونن مالتي ابز ليستزسي سولومون زبحال شمسي تصحيفوا له مالتي بار سله سولومون كايصل زلهم بري سله بطرسن سله يوحنسن سله يعقوبن سله تراي كونكن تصل زلهم يصلوت زي مالتي واو اميزين يسوع كريستوس نز خبر زي هيبيوم قبل كلسي نزغوا از غير ينير እግዚአብሔር ማለት ሰስምኩም እግዚአብሔር አብዚት ክርስቶስ ኢየሱስ አብዚት ይጽልን ይር ማለት ኢየሱስ በስምና ጸዊዑ ዝጸለየልና ጸሎት ክንደይ ክቡር ጸሎት ስለ ክብሪ አይጸሊ እቲ ሕዝዮዝ መጻኹ ክብሪ በሙሉ ዘረዳእኩም ዘብራህኩሎም ዝገለጽኩሎም እዚ ክብሪ እዚ ማለት ባር እዚ ህፃን እዚ ኮይኑ እዚ ኢየሱስ እዚ ህፃን ኮይኑ ኣብ ሓንቲ مبلع مال تقميت وكنريون كلنا من البات من إمبورتانس زي بقولوا خمسة يخيلوا نوعاتهم نتهم شعوذ زنبورو مالتي نسوقنا أنا إجزابير كبري تشكيمو زمتة نسوق أبعلو إجزابير زخودة مالتي نير سلز أفتهز أنا تيك نإجزابير كبري نيرو نزق أيام بزحاء كبروحو متيوم ده كم زخون قطرة من دعين متيوم تاجرهم مسيلكم كيف تسيبه نسخ أخا تخبري حس كاز مسخ نسخ أخا تتجزء إلهم معناته مجزء حدا كبري نا እግዚአብሔር ስለዚህ ቅዱሳን አሕዋተይ እዚ ጸሎት ናይ ጌታ ኢየሱስ ክርስቶስ ናተይናታትኩም ጸሎት ካኹን ይግቦ ክንሪኦ ኢና ኣይኮንኩን ዝብል ዘለኹ ዮሐንስ እንታይ ጌርና ኢና ኢሉ ሪኢናዮ ኢና እምበር ንኢየሱስ ክርስቶስ ክንፈልጦ ከነጽንዖ ክንሪኦ እንከላ ኢየሱስ መን እዩ ክንርድኦ ከለና يسوس من يكون ردؤه إن كلناسي بزعبا يسوس كانت صنع إن كلناس بزعبا منينا نصنع زلنا بزعبا أملاك كيترفه هيبنا زلو كبرينا نصنع زلنا عزيز أقرم بقى كبر غن بالكلناس إلا كبري تراي كنا نبل زلنا مالت مستوعال مردة طبب تقدمي تزولكم إسرائيل لازم تقوملو إذا كابود زبل كحسبه لو اتنا እግዚአብሔር ባህሪ ብሙሉ ክርድኦም ማለት ነትዝርድኦም መሊሱ ክርድኦም ነትዝፈልጥዎ መሊሶም ክፈልጥዎ ብዛዕባ ትዝፈልጥዎ ዓሚቕ ፍልጠት ክልዎም ብዛዕባ ኢየሱስ እንተ ኮይኑ ድማ ልክዕ ከምኡ ንኽኸውን ማለት كراحوي بزح جزء فتوى حنت تقصلاته ساخن بباي أب ملأخت فيليبي سلسلة قطر عسرت بزخونه خوينو نابتن سأموتات تركب كيله بموتون نامسل كونون حيلة تنسأون حبرت مكرون مأنتي فلت knowledge understanding أولوس نخلهم جحافن كموتعان زقصرو بزعات زمك حلو كوي مني خا نزبل باولوس أنا إلو غزارة بخيلي مالت توتا مالتي بناي زمننا قنق توتا إلو زعرو سخ زارة بخيلي باولوس لا زغلو توتا جحافي أنا زغلو تبين فلتين من أنا المخانين كله كم جحاف قصرو من تايلو يجن واو نزي بزعبا كريستوس كفلت حيلة تنسأو خفلت حبرت مكرو خفلت تلز يسوس مفلات مالت نا እግዚአብሔር ክብር مفلات موداتا سلا خبر أملاك كنصلي خلناس إلكم إيه نا እግዚአብሔር ክብሪ ኣብ ህይወትና ክግለጽ ካፍቶም ኣብ ናይ ጸሎት ኣርእስትና ቀዳማይ ክኾኑ ዘለዎም ኣርእስታት ና እግዚአብሔር ክብሪ ግን ና እግዚአብሔር ክብሪ ከም ዝሆሎ ኣይኮን ኢልካ ዝጭበጥ ዘይኮነ ወይ ከኣኒ ገለ ነገር ኣይኮን ኣብ ብሉይ ኪዳን ክሳብ ምግልጋል ዝስእኑ
أما كلهم يورد نيرو እግዚአብሔር يفرهو نيرو يرعدو نيرو ጎይታ ኢየሱስ ክርስቶስ ምስተገለጸ ኻኒ በዚ ክብሪ እዚ ነዚ ናይ እግዚአብሔር ባህሪ እዚ ክንሪኦ ንኣምላኽ ዝያዳ ክንፈልጦ እቲ ኣብ ክርስቶስ ዝተገልጸ ክብሪ ክንሪኦ ስለዚ ካልእ ምንባባ የድልየናኒ ማለት እዩ ከምቲ ኣብ ዝሓለፈ ፍጥረት ሰማይ ኩሉ ፍጥረት ንርአዮ ኣብኡ ናይ እግዚአብሔር ክብሪ ይንበብ እዩ አንብቦ ተባሂልና ዝተዘራረብና ሕጂ ድማ ዝንበብ ካልእ ኸ መጽሓፍ ኣለና ማለት እዩ ንሱ ኸ መን እዩ ክርስቶስ እዩ ስለ ክርስቶስ ክንፈልጥ እንከለና ክርስቶስ ብስጋ ምውላዱ እዚ ክንሓስቦ ከለና እዚ እኮ ምስጢር እዩ let's learn ክርስቶስ ከመይ ገይሩ ብስጋ ተወሊዱ ነዚ ክንፈልጦ ምኽኣል ክርስቶስ ኣብ ምድሪ ዝተመላለሰ ክርስቶስ ዝገበሮ ዕዮ ክርስቶስ ኣብ መስቀል ዝሞቶ ሞት ክርስቶስ ኣብ ታሕቲ ዝወረዶ ሙራድ ክርስቶስ ኣብ የማን ኣቦ ዝተቐመጦ ምቕማጥ እዚ ብምሉኡ ክራይስት ሰንተርድ ኢየሱስ ማእከል ማለት እዚ ኢየሱስ ማእከል everything ክርስቶስ ማለት ንምንታይ ተይልና ኣምላኽ ንኹሉ ብክርስቶስ ገይሩ ስለዝሃበና ክብሪ ንስሙ ይኹን ጽሊና ሃሌሉያ أحوتي كلا حساب نيرني أبز قصل كنقصلو إنا إذا كريستوس إذا خمي جيرو خمس تجلس لنا كن سكلو ما عند انتينا تباهيلنا زلنا إذا دوكسا زبهال إذا كبرك زي أبير نبلو زلنا كابود زبهال زلو أبولي كده إجزي أبير مني أملاك كمني لو محواتي إجزي أبير أملاككم زي تفلتوا عند حرد أكوينكم انت عينت باري الله زي تفلطو اندحر داهم وي كتفلطو تقداسنت زي ولكو تخونكم لو ما انت يعدمكم الله نابزي ممرمار زخت اتو يعدمكم الله بين يوز እግዚአብሔር زي I don't care انا املاق تاي كم زمسل اندحر دا نبلها لينا تكاكينا لنا نبيت እግዚአብሔር نمت مس ክርስቶስ نخون نግዚአብሔር من انت خنماراموري نعو من انت خنفلطوي نعو من انت خندسسوي نعو من انت اصبقنا بعمقت كنردوي انتي كم زمسل ጸሎት ዝኽን ጸሊና ወ እግዚአብሔር ታብ ክርስቶስ ኢየሱስ ዝተገልጸ ክብሪ አርኤኒ ክንብሎ ኢና ዘይጭበጥካ አይኮነን ንሱ ሃሌሉያ እስኪ ንመልስ እስኪ ነዚ ቃል እዚ እስኪ ምላሽ ንሃባ ኣሕዋተይ ነዚ ቃል እዚ ምላሽ ንሃበሉ تناي مودات حساب እግዚአብሔር አምላኽ በክርስቶስ ገይሩ ናብዝ ምርዳእ ዝኽእትወና እዩ እቲ ቃል ስጋ ኮይኑ ጸጋን ሐቅን መሊኡ ኣብ ማእከልና ሓዲሩ ክርስቶስ ኣብ ማእከልና መጽ ክርስቶስ ሕጂ ኣብ ማእከልና ምሳናኒ በዚ ክርስቶስ እዚ ኣቢልና ኢና ድማ ናብ ሰማይ ኣክሰስ ንረክብ نابز العلو እግዚአብሔር أكسس نركب نردو نفلطو